ንሕና። ዘክረኒ እስከባ ኣብታ ኣፍ ልብኻ ልበይ ኣጋዲምካ፣ ኣብቲ ጉንዲ እዝነይ እንታይ ዲኻ ዝበልካ፣ ሸዊተይ ኢልካኒ ሓጋይ ዝበቐለ። ተመሊስና ኣለና። ሲዲ ደው ኢሉ በፂሕና ኣለና። ቀፅልለይ እስከ። ክንደይ ክጥዕም እዩ ጓለይ ትዕላል። ሕጂ ደው ምስ በለ በቃ ኣነ ከዓ ደው ኢለ፣ ዋላ ስምዒተይ ኩሉ ሽዑ ደው ኢሉ። ከማን መንፈስኪ ተጎዲኡ እዩ። እወ፣ ኩሉ። ክዳና ቀያይራ ክገለ ዝኩረ እዩ። እወ። ሕማቕ ነይርኪ። ብራቮ። በቃ ብጣዕሚ ነብሰይ ደርብየ። ዋላ በረኸት መንግስተኣብ ከተባብዓኒ ገለ እኳ ተፈተነ፣ ባህር ድምፃዊ በረኸት መንግስተኣብ ከተባብዓኒ ገለ እኳ ተፈተነ፣ ግን የለኹም ወፅየ። ምክንያቱ ብክንደይ መከራን ኣብኡ ዝተበፅሐስ ኣትሊስት እኹል ከተብል ነይርዋ ኢለ ብጣዕሚ ተጎዲአ ማለት እዩ። ምስ ተጎዳእኹ ሕጂ ቅድሚ እታ ካሴት ምውፃኣ ዕብድብድ ትብል ደርፊ ኣብ ቪድዮ ክሊፕ። እወ፣ ዝክራ። እወ፣ ዮናታን ፅገ ይሰርሓለይ ማለት እዩ፣ ቅድሚኡ ማለት እዩ። ረኺቡ ከምዝን ከምዝን ሓሲብና ኣለና ብሓንሳብ ክንሰርሕ ሓንቲ ቪድዮ ክሊፕ ምስ በለን እታ ዕብድብድ ሰሪሕኩም። ሰሪሕናያ ማለት እዩ። ሕጂ እታ ዕብድብድ ፅቡቅ ተቐባልነት ነይርዋ፣ ዋላ ቲቪ ኹን ዋላ ኣብ ገለ ፅቡቅ። ነይራ። ዋላ እታ ነቲ ካልእ ደርፍታት ሸፊናቶ እያ እታ ዕብድብድ። ሸፊናቶ እያ፣ ከምዚ ምሻሎ ከይወፅእ ገይራቶ እያ። ዋላ ክወፅእ እውን ኣይክእልን እዩ፣ በይኑ እዩ ክወፅእ፣ ዓፅያቶ እያ እሳ። ዓፅያቶ እያ። ሕጂ እታ ዕብድብድ፣ በታ ዕብድብድ ቁሩብ ሞራል እገብር ነይረ እምበር ካልእ ሲ እወ። ብጣዕሚ ሞራለይ መሰናኽላት ከዓ በዚሑ ተተንኪፈ። ገለ፣ ያ። እወ። ብድሕሪኡ ዋላ ቪድዮ ክሊፕ ከማን ነታ ሓንቲ ከማን ሒዝካኒ ዶ ኣይከድካን ትብል ናይ ደራሲ ግርማይ ኣብርሃም ማለት እዩ። ድምፃዊ ከዓ፣ ዜማ ከዓ መትከል ማለት እዩ። ክገብራ ክሊፕ ጌርናያ እኳ ተኾና ንቲቪ ኤረ፣ ኩለን ንቲቪ ኤረ እንድየን ተዋሂበን። ግን እቲ ሲዲ ኣብቲ ዘድልየኒ ቦታ ስለ ዘይበፅሐ ኣብ ውሽጠይ ቅሳነት ኣይነበረንን። ኣይነበረክን፣ ያ፣ ሕጂ ተረዲእኒ። ዝኾነ ሰብ ከዓ መገዲ ረኺቡስ ፖስተር ርኢና ኣበይ ኣላ እታ ሲዲ ብለኒ። ኣበይ ፖስተር ወሎ እቲ ሲዲ ከበይ ኣላ ብለኒ። ሽዑ ዋላ ኣነ ክምልስ ኣይክእልን እየ ነይረ። ሽዑ እንታይ ገይረ? ካብ ምውፃእ ገዲፈዮ ካብ ገዛ። በቃ ምውፃእ ገዲፈዮ ዳርጋ ኮፍ ኢለ ኣብቲ ትልሂት ጥራይ ከይደ። ኣብ ትልሂት ጥራይ ከይደ በቃ ኣብኡ ጥራይ ክሰርሕ ምሻሎ ከምዚ ብጣዕሚ እየ ተጎዲአ። ብሰንኪ ሲድስ ከምዚ ክትከውን፣ ብሰንኪ ካሴት ምስኣንሲ ከምዚ ክትከውን። ንምንታይ ኣብ ሽዑ ኣብ ናተይ በፂሑ ተዓፅዩ? ተዓፅየ። ንምንታይ ክብዙሕ ስፖራ ገይሮም ዶ ይፀንሑ እቶም ካሴት ስፖራ ዝገዝኡ? ዝገዝኡ፣ ያ። ኢለ በቃ ብጣዕሚ ኣብቲ ግዜ እቲ ብዙሕ እዩ። ዝመፀካ፣ ያ። እዋ፣ ሕጂ ቅድመይ ከዓ እዚኣ ናይ እሱ ባህር ድምፃዊ ተኽለሚካኤል ገብሩ፣ ንኩሉ እንቋዕ ኣርከብኩሉ ትብል ደርፊ ቅድሚኡ ተዘርጊሓ ስለ ዝነበረት ዳርጋ ብምሉእ ካሴታት ናብኣ እዩ ተሸይጡ ነይሩ። ተወዲኡ ነይሩ። ኣነስ ተረፍ ኣይረኸብኩን። ሕጂ በቃ ብጣዕሚ እየ ምሻሎ ጉሄ። እዚ ጓሂ ርእሲ ጓሂ ኮይኑ ኩሉ ሻዕ እቲ ኣብቲ ናይ ናይ ደርፊ ጉዕዘይሲ ጓሂ እዩ። ኣይተሓጎስኩሉን። ሓንቲ መዓልቲ ዝተሓጒሰ ኡፍ ኣይበልኩሉን። እታ ኣነ ተሓጎስኩላ ኣብ ናይ ደርፊ ኣብዛ ናይ ሲዲ ግዜ ማለት እዩ። ኣብ ስቱድዮ ናይ የማነ ኪዳነ ዝነበርኩሉ ግዜ ጥራይ እዩ። ምክንያቱ ከምዚ ሎተሪ ምስ በዓል የማነ ኪዳነ ክሰርሕ ዕድል እዩ። ብጣዕሚ። ዕድል እዩ። ናይ ብሓቂ ምስ በዓል የማነ ኪዳነ ምስራሕ ማለት ዕድል ማለት እዩ። እዚ ኣጋጣሚ ብጣዕሚ እየ ደመስግኖ ንየማነ ኪዳነ። ሽዑ ኣብ ልዕለይ ዝገብሮ ዝነበረ ተገዳስነት፣ እታ ስራሕ ንክትዕወት ዝገብሮ ዝነበረ ኩሉ ነገሩ ፅሩይ፣ ፅፉፍ ኣሰራርሓ። ናይ ብሓቂ ንስቱድዮስ ከም ኣፃብዕቱ ዝምክሓሉ ዓቢ ኣርቲስት እዩ። ኣነ ካባይ ሓበሬታ የድልየካን እዩ፣ ያሲነይ ትፈልጦ ኢኻ ንስኻ ማለት እዩ ንየማነ ኪዳነ። እቲ ንዓና ዝኸፈሎ መስዋእቲ ግን እቲ ዘጋጥመኒ ዝነበረ ሲ ኢቭን ናይ ገንዘብ ፕሮብሌም ዝነበረ ኣብ ልዕለይ ከማን ይፈልጦ እዩ የማነ ኪዳነ ማለት እዩ። ሓንሳብ ፅናሕ፣ ምክንያቱ ናይ ጊታር ኣይንኸፍለካን ኢና፣ ናይ ገንዘብ ሽግር ኣጋጢሙ ኣሎ ዝብለሉ ግዜ ነይሩ ንየማነ ኪዳነ። በቃ ንዓኹም ክብል ክፀኒሕ የብለና። እፀንሕ በቃ ገንዘብ ኣምፅኤ ምስ ከፈልኩ ክሰርሕ ይኽእል እዩ ንሱ፣ ፀገም የብሉን። ምክንያቱ ንስራሕ እዩ መስዋእቲ ዝኸፍል የማነ ብርግፅ ማለት እዩ። ግን ኣነ ይብሎ ገንዘብ ከይከፈልካ ክትሰርሕ ኣይደለኹን ነይረ። ሕጂ ገለ ገንዘብ ምሽ ጎድለኒ ፅናሕ ኣብሎ። ኦኬ ሕራይ ይፀንሕ ድበልካዮ እዩ ድገብር። ሕጂ ይፀንሕ ንሱ የማነ ማለት እዩ። ከይደ ገንዘብ ምስ ኣምፃኹ ካብ ማዘር ከይደ ገንዘብ ኣምፅእ፣ ኣብ መጠረሽታ ከማን ልዕሊ 80 90 ሽሕ ኣውፅያ ማዘረይ ሽዑ ነቲ ሲዲ ንክትምብሎ ማለት እዩ። ብድሕሪኡ ከማን ኣብ ሲስታ ከማን ብ10 ግዜ ካብ ማዘር ሃብኒ ሃብኒ ምባል ክስታይ ገይሩ ንሲ ሓወይ ነይሩ፣ ወዲ ሓወቦይ ሳምሶም ክፍለማርያም ማለት እዩ፣ ኣትሌት እዩ። ንዕኡ ከይደ 5000 ሃበኒ ኢለዮ። ከምኡ ዝበልኩሉ ግዜ ኣሎ። ይገርም እዩ። ካብ 10 ግዜ ናብ ማዘር ምኻድ ገለ ኢለሲ፣ እስከ ሎምስ ክምሕራ ገለ ኢለ ካብ ሳምሶም ወዲ ሓወቦይ ማለት እዩ ከይደ ነቲ 5000 ድኸፈልኩሉ ግዜ ርዳኣኒ እዩ ማለት እዩ። ሕጂ ከምዚ ዓይነት ብድሆታት ኣሕሊፍኪ። እወ፣ ብጣዕሚ በቃ ኣዝዩ ከቢድ እዩ። በዚ ኣጋጣሚ ግን ንኩላቶም እቲኦም ናይ ሽዑ ግሩበይ ማለት እዩ፣ ኣማኑኤል በርሀ፣ ሙሉብርሃን ሃብተገብርኤል፣ ግርማይ ኣብርሃም፣ ሄኖክ ተስፋብሩኽ፣ ኣብርሃም ተስፋልኡል ብጣዕሚ የመስግኖም ማለት እዩ። ንሕና ከማን ነመስግን። ንሕና ከማን ኣመስጊና። ያ፣ እቲ ግዜ ጽቡቅ ገይረ እየ ዝክሮ። ኩሉ እቲ ኣርቲስት እውን ሕጉስ ኣይነበረን ብኣኺ። መለስ ንጉሰ ከማን እውን። እወ፣ ሕጉስ ኣይነበረን። ተሕልፍዮ ዝነበርኪ መስዋእቲ፣ እቲ ዘጋጥመኪ ዝነበረ ኸዓ። ኩሉ ወዲእኺ ሲዲ ክብለካስ፣ ኤኒወይ፣ ግን ሰጊርክዮ ነዚ ኩሉ። ሰጊረዮ፣ ኣምላኽ ይመስገን። ብድሕሪኡ ናበይ ቀጺላ ዓወት? ብድሕሪኡ ከም ዝብለካ፣ በቃ ዓቢ በትሪ ስለ ዝሃረመኒ፣ በዚ ናይ ሲዲ ስለ ከምዚ ምሻለኩ ስለ ዝተሃሰኹ፣ ዳርጋ ናይ ደርፊ ነገር ኣወንዚፈዮ። እወ፣ ደርፍ ነይረ፣ ግን ከምዚ ኣብ ናይት ክለብ ከይደ ይደርፍ ተደይ ኮይኑ፣ ዳርጋ 95 ሚእታዊት ኣብ ትልሂት እየ ተጸሚደ ሽዑ። ምክንያቱ ኣብቲ ናይ ትልሂት እውን ዳርጋ ኣነ ስለ ዝኾንኩ ወራሲት ኣብቲ ግዜ እቲ ከምዚኣ ስለ ዝተታሓዝኩ ከማን ሽዑ ንዑ እየ ክድምዕ ዝነበረኒ ማለት እዩ። ኣብኡ እየ ሰጥ ኢለ። ተረዲእካኒ? ኣብቲ ናይ ትልሂት ሓይሊ እዩ ቀጺሉ እቲ እንታይ ድበሃል ማለት እዩ። ግን ኣሎ። ስጋ ሕጂ እያ። ቅድሚ ናብኡ ምቕጻልና ኣብ ስደት ኢና መጺና ማለት እዩ። ድሕሪኡ እዚ ኩሉ ሓሊፉ ማለት እዩ። ኣብ ስደት ከመይ ኢኺ ቀጺልክዮ? እቲ ትልሂት የለን ሕጂ ኦልሬዲ የለን። እቲ ሙዚቃ ዓለም ከመይ ኢኺ ቀጺልክዮ ኣብ ስደት? ትልሂት ኣብ እዚ ሙዚቃ ዓለም ኣብ ስደት እኮኒ ከምዚ መጀመርያ ምስ ሃደምኩ ካብ ጉጅለይ ማለት እዩ፣ ንሽወደን ምስ ኣተኹ ማለት እዩ፣ ኣብ ካምፕ ምስ ኣተኹ። መቸም ኣይጠፋእካን ያሲን ዓርከይ፣ ኣብቲ ናይ ኣርቲ ህይወት ነርካ ኣብ ሓደ ካምፕ ክትኣቱ ከለኻ ዝፈጥረልካ ነውፂ ብጣዕሚ ብዙሕ ትፈልጦ ኢኻ፣ እቲ ህይወትና ገለ ምሻሎ ኣብኡስ ፍቕሪ ኢና ነርና። ንስሕቕ ንዕልል ገለ መን ኢኻ ኣይትፋለጥን ኢኻ፣ በስ ፍቕሪ ይጠምረካ ኣብኡ ገለ። ትኺሎም ኣብ ካምፕ ምስ እተውኑ ወላ ሚእትን ገለን ኤርትራውያን ነይሮም ኣብቲ ካምፕ፣ ግን በቃ ጭንቀት ገይሩለይ። ጸሊኤዮ ካምፕ ብጣዕሚ። ኣብ ከምዚ ስትረስ እንዳሃለኹ ከለኹ ካምፕ ማለት እዩ ዳርጋ ክልተ ወርሒ ድየ ገለ ገይረ ኣብቲ ካምፕ ማለት እዩ። ግን ክብለካ ዋላ ክልተ ወርሒ ገይረ ኣብቲ ካምፕ ካብ ሩመይ ኣይወፅን እየ። በርከ ስትረስ ገይሩለይ ካበይ ናበይ መፅየ ኢለሲ በቃ ምስ ነብሰይ እየ ዘማርር። እንታይ እዩ እዚ ሽግር እዚ ናተይ ዘይውዳእ ገለ ኢለ በቃ ኣብዚስ ከመይ ኢለ ሕጂ ኣብዚ በረኻ እዚስ ምስ መን እየ ክደርፍ? ንመን እየ ሕጂ ምስ መን እየ ንድረፍ ክብል? በርከ ደርፊ ጥራይ ዝረኣየኒ ዘሎ ውሽጠይ። ተረዲእካኒ? ሕጂ ከምኡ ኣብ ከምዚ ኩነታት እንዳሃለኹ ከለኹ ኣጋጣሚ ኣብ ፌስቡክ እዩ ሳክት ከምዚ እንዳረኣኹ ከለኹስ እሰይ ተስፋጋብር ማለት እዩ። ብላዕሊ ሃይ ኢሉ መፀኒ። ሪኣ ቢለስ ውይ እሰይ ገለ ኢለስ ሃይ እሰይ ገለ ብሎ። ሄይ ዓወት ከመይ ደሓን ዶ? ዋ ዘኪርክኒ ገለ ብለኒ። ዋ እዝክረካ ወ ከመይ ደይ ዝክረካ ገለ ብለስ ወይ ኣነስ ትዝክርኒ ይመስለንን። እዞም ፍሉጣት ንዓና ትዝክሩና ኣይመስለንን እዩ ገለ ብለኒ። ዋ እስኻ እባ ፍሉጥ። ንስኻ እምበር ንዓና ደይ ዝክሩና እዞም ተዋሳእቲ ገለ ይብሎ ማለት እዩ። ከማኻ ማለት እዩ ያሲን ሓወይ። ባዕሉ ንስኻ ዝዝክሩና ኣይንብልን ኢና ነርና። ሕጂ ከምኡ ይብሎ ማለት እዩ። ከምኡ ንዕልል ገለ መለ ገለ ማለት እዩ። ሕጂ እንታይ ይብለኒ? ኣበይ ኣለኺ ይብለኒ ሽወደን። ሽወደን ምስ በልኮ ስንብድ። ኣበይ ቦታ ኣለኺ ይብለኒ። ከምዚ ኢለ ኣብ ካምፕ ኣለኹ። ወረቐት የብልክን ይብለኒ። የብለይን። ሕጂ ከምዚ እንዳዕለልና ከለና ማለት እዩ። እሞ እዚ ሞያስ ድሕሪ ነዊሕ ዕላል ማለት እዩ ምስ እሰይ ማለት እዩ። እዚ ሞያስ ከመይ ክትሓስቢ ትቕፅልዮ ዲኺ? ከመይ እዩ ርእይቶኺ ትልሂት ገለ ብለኒ። እሰይ ሓወይ ትልሂትሲ ይቅፅላኒ እየ። ይኣኽላ ትልሂትሲ 4 ነጥቢ ሂበ ኣለኹ፣ ግን ኣብቲ ናይ ደርፊ ግን ኣይደቀስኩን። ኣብኡስ ክቕፅል እደሊ እየ። ተተኻኢሉስ ከምዚ ቪድዮ ክሊፕ ገለስ ክሰርሕ እደሊ እየ። ክደርፍ ገለስ እደሊ እየ ገለ ብሎ። እዋ እሞ ፅቡቕ እብለኒ። እወ ፅቡቕ ገለ ብሎ። እዋ ኣነ ጎኒ ከለኹ ጆኽ እብለኒ ሽዑ ማለት እዩ እሰይ። ሕጂ ሰኣላ ኣብታ ዓባይ ፀልማት ንእሽተይ ብርሃን እዩ ዝውልዓለይ ደሎ ምሽ እሰይ። ሽዑ እሰይ ንዓይሲ መልኣኽ ኮይኑ መፂኒ በቃ ብሓፂሩ ክብለካ ከምዚ ከም መልኣኽ ከምኡ ኮይኑ መፂኒ እሰይ። ሽዑ ኣጆኺ ኣነ ኣለኹ ጎንኺ በቃ ካሜራ ካባይ ጥራይ ኤዲት ዝገብረልኪ ብለኒ። ኤዲት ኣብርሃ ሄኖክ፣ ኣይ ሚን ዮናታን ፅገ ኣለኹ። ተኣማሚነ። ሕጂ ዮናታን ፅገ ኣሜሪካ እዩ ዘሎ። እምቢ ክብለኒ ድዩ እምቢ ኣይብለንን ኣይፈልጥን እየ። ግን ፍቕሪ ኣለሃና እታ ናይ ኤርትራ ፍቕሪ ስለ ዘለሃና ሓውነት ስለ ዘለሃና ርግፀኛ እየ። ሄኖክ፣ ኣይ ሚን ዮናታን እምቢ ከም ደይብለኒ። ሕጂ ክላ ኖርማል ኤዲተር ደኣ ዮናታን ፅገ ኣሎ እንዶ ይብሎ። ዮናታን እንድዩ እሞ ምሳይ ዝሰርሕ ይብለኒ። እሱ ሕራይ ተይልክ ደኣ ኣነ ፀገም ኣለኒ። ካሜራኻ ቅሰን ይብለኒ። በዚኣ ሕጂ ነብስላ ማለት እዩ። እሞ ሕጂ ቪንተር እዩ ዘሎ እሞ ቪንተር ወዳኣልና ከምዚ ዶ ገሌልና ብዛዕባ እታ ክሊፕ ክንዘራረብ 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 ወረቐተይ ወሲደ፣ ግዜ በሊዓ ወረቐተይ ወሲደ ማለት እዩ። ወረቐተይ ምስ ወሰድኩ በቃ መዓልታዊ ግን እሰይ ዝኽብለካ ዋላ ድሕሪ 6 ወርሒ እንድያ ወረቐተይ ወሲደ፣ ዋላ ወረቐተይ ይውሰድ ዋላ ኣብ ካልእ ምስልላጥ ናይ ወረቐተይ ይእቶ ኣነ ግን ኣየደቀሰንን ዘሎ እሰይ። ኩሉ ሻዕ ሲ ይፅሕፈለይ ዝኾነ ነገር ሲ ይድውለለይ፣ እንታይ ንግበር፣ ኣበይ፣ ከመይ ኣከዳድና፣ እንታይ ቦታ፣ ገለ መለ ገለ ኩሉ ሓተኒ እዩ በቃ። ሽዑ ከምኡ እንዳበለ እንከሎ እሰይ ከይፈለጠ ጠኒሰ። ምስታ ኮንጉራ እያ ማለት እዩ። ኩላ ነገር ሲ ምስታ ኮንጉራ እያ። ኩሉ ኣምላኽ ከዓ ኮንጉራ ኢሉ። ኮንጉራ ኢልዋ ከዓ ነታ ከብደይ። ሕጂ ነቲ ናተይ ደርፊ ደይኮንኩ ደንጊፀ፣ እሰይስ እንታይ ክስምዖ እየ ደንጊፀ። ምክንያቱስ ሓራይ ንዕ ተሰኣለት ኢልንስ ከብደይ ከምዚ ኢለ ከይደስ ኣይትኸውን እያ። ኣይትኸውን እያ። ከጉህዮ እየ ንእሰይ። እዚ ኩሉ ንዓይ ኢሉ መስዋእቲ እንዳኸፈለለይ ኣነሲ እንታይ እየ ኮይነ ኢለ ብውሽጠይሲ ምሻለካ ኣብ ቅድሚ እሰይሲ ጥንስቲ እየ ከይብለኸ ከመይ ገይረ እታ ክሊፕ ከዓ ክትተርፍ ኣይደለኳን፣ ክስራሕ ከዓ ደልየ እያ። ምክንያቱ ክትጠፍእ እየ፣ ጥዑይ ገይረ ክጠፍእ እየ፣ መሊሰ ጠፊአ ደለኹስ። ሕጂ እሱ ከዓ በቃ ካብዛ ጠፊእክያ ደለኹ ክትምለስ ኣለኪ ናብ ስቴጅ ገለ እዩ ስለ ዝብለኒ ነበር ከጉህዮ ኣይደለኹን። ክሳብ ናይ 0 ሰዓት ኩሉ ነገር ኣጣጢሑ ሕሰቦ። ሽዑ ስቶኮልም መፅየ፣ ካብ ሶደርሃም ስቶኮልም መፅየ ክሰኣል ማለት እዩ። ገዛ ኣጣጢሑ፣ ዝሰኣለሉ ቦታታት ሰለስተ ኣርባዕተ ዓይነት ኣጣጢሑ ኩሉ ወዳዲኡ ፀኒሕኒ። ነብሱ ነጊርዎ ጥንስቲ ምዃነይ ከርተት ከም ደይብል ፈሊጡ ኩሉ ኣብ ፖስት ገይሩ እዩ ፀኒሑ። ዋላ እቲ ገዛ ኣነ ዝሰኣለሉስ ናይ ደንደን እንድዩ ነይሩ። ደንደን ማለት እዩ ድምፃዊ ደንደን። ናቱ ገዛ እዩ ነይሩ ናይ ፋሚልኡ። ነቲ ገዛስ ነቶም ፋሚሊ ኣውፂኦም ሲ ሸሊሞሞ እዮም ፀኒሖምኒ። ነቶም ስድራ ቤት ሲ ቆልዓ ኣላቶም እኳ ደገ ውፁ ኢሎም ኣውፂኦም ሲ ሸሊሞሞ ፀኒሖምኒ። በዚ ኣጋጣሚ ነቶም ስድራ ቤት ከማን ብጣዕሚ እየ ደመስግን። ስድራ ደንደን፣ ደንደን ሓወይ እዩ። ስድርኡ ግን ብጣዕሚ የመስግኖም ማለት እዩ። ደንደን በዚ ኣጋጣሚ ከማን ንደንደን ብጣዕሚ እየ ደመስግኖ። ሽዑ እቲ ገዛ ትኽ ኢለ ናብ ስእሊ ኣቲና ማለት እዩ። ናይ 8 ወርሒ ጥንስቲ እየ ነይረ ሽዑ። ነዞም ማንታ ደቀይ። ከይገርመካ እዚ ኩሉ ክንሰኣል ግን እሰይ ኣይፈለጠን ጥንስቲ ምዃነይ። ኣይፈለጠን። ግን ገጂፍኪ ነይርኪ። ገጂፈ ነይረ ብጣዕሚ። ግን የቤት እንተታይ ኮይኑ ናብ ስራሕ ጥራይ ኣድሂቡ ማለት። ስራሕ ኣድሂቡ። ሕጂ እቲ ስራሕ ኣብቲ ናይ እንዳ ደንደን ፋሚሊ ገዛ ወዲእና ሲ ኣብቲ ሬስቶራንት ናይ ኤርትራ ማለት እዩ። እንታይ እዩ ድበሃል ሽሙ ኣይፈለጥኩን። ሳስ ጎተ እንዲ ገለ እዩ ድበሃል። ሳስ ሃገን ዝብሎ። ሳስ ገለ ሬስቶራንት እዩ ናይ ሓበሻ። ናብኡ ምስ ከድና ደንደን ይብለኒ፣ ዓወት ኣነ እዛ መዓንጣ ክድፈልጣ ኣብ ኤርትራ ትሸጥ እያ። እንታይ ኮይና ሕጂ ገፊሓትኒ ዶ ንከምዚ ዝብለኒ ደንደን። ከምዚ ዶ ኮይና ሓካ ብሎ። እዋ፣ ተቐበሎ ደንደን ሓወይ ሓጣ ገለ ብሎ። ዓወት ኣነሲ እብለኒ ሽዑ በቃ ከምዚ ኢሉ ጥምተኒ። እሞ ገፊሐካ ኣለኹ በቃ ጥዑም በላዕ ኣለኹ ስቕ እንደበል ገለ ብሎ ንደንደን ክሳይ ገይረ እየ ማለት እዩ። ከይዱ ከዓ ንእሰይ እንታይ ኢልዎ? ኣታ እሰይ ዓርከይ ኢልዎ ብሎ ንእስ ዓወሲ ጥንስቲ እያ መስለኒ ብሎ። ክድ ቧዕ ነገረትኒ ስቕ በል ጥንስቲ ይኮነትን ገለ ብሎ። ሕሪኡ ተወዲኣ እታ ስራሕ። ይገርም። ተወዲኣ ወዲእና ማለት እዩ። ሽዑ ወዲእና ወዲእካ ዓወት ሕጂ ክዳን ክቐይር ሕጂ ኩሉ ሻዕ ጫማ ከም ታኮ ነዊሕ ስለ ዝገብር ኣብ ዋላ ኣብቲ ጥንስቲ ግዜ ነዊሕ ይገብር ስለ ዝነበርኩ ክድርብዮ ነቲ ጫማ እየ ድህወኽ ነይረ። ምክንያቱ ኣዝየ ደኺመ ነይረ ማለት እዩ። ነቲ ጫማ ወፃኢ ኢለ ኣብቲ ሬስቶራንት ማለት ድርቢ ድርቢ ኢለ ኡፍ ኢላ ምስ በልኩስ ደንደን ምቕሳን እንድዩ ስኢኑ መፅእ። ዓወት ጥንስቲ ዲኹ ወላ እንታይ ኢሉኒ? ኣታ ጥንሲ ብጥንሲ ከማን ማንታ ሰንቢዱ ሽዑ። ንእሰይ ምስ ነገሮ እሰይ ደሞ ጠጠው ኢላቶ። እንታይ ይብለኒ ማለት እዩ። ከምዛ ዝብለካ ጥንስቲ እየ። ኣበይ ኣሎ ብለኒ። ወይ ናይ 8 ወርሒ ክንድዚ ገለ እኮ እየ ተቐይረ ኣለኹ ምስ ናይ ቀደም ዓወት ሕሰቦ። ሕጅስ መቸም ተገሪሙ እሰይ እውን። ዝገርም ዝገርም። ክሽፍነኪ እየ ኢሉ መቸም በታ ትከኣሎ ፈቲኑ ክሽፍነኒ ግን ዝተጠነሰ ይሽፈኒ እዩ። ቁሩብ ወፅየ ማለት እዩ። ኣነ እውን ከማኻ ብዕሽቕታ ዕላል ተሰማሚዐ ኩሉ እቲ ዝበሃል ተሰማሚዐ። ሕጂ ብከምዚ እየ ጀሚረ። ጀሚረ ያ ናይ ብሓቂ ኣዝዩ ዝገርም እቲ ኩሉ ሰብ ክመሃረሉ ዝደሊ እውን ንራእይኻ ንሕልምኻ ክንደይ ዋጋ ትኸፍለሉ ብፍላይ ከዓ ንስነ ጥበብ ኣብ ኤርትራ ብፍላይ ትልሂት ኣዝዩ ብዙሕ ዋጋ ተኸፊልዎ ከም ዝስራሕ ከምኡ እውን ናብ ሓደ ትበፅሖ ትደሊ ዕላማ ከዓ ሲ ዓቢ ነገር ከም ትኸፍል መምህር ኢኺ ምሳይ ኮፍ ኢልኪ ዘለኺ ማለት እዩ። እንታይ ክብለኪ ደልየ እቲ ዘድንቐኪ ማለት እዩ ናይ ስነ ጥበብ ከምኡ ኮይኑ ሕጂ እውን ቆልዑ ተዕብዪ ኣለኺ እንታይ ክትገብርዮ ኢኺ ኣብቲ ድሓር ክሓተኪ እየ ግን ኣብዚ እውን እንታይ ተደኒቐ ኣብቲ ዘለኽዮ ዓድስ ድኳን ከፊትኪ ከዓ ገሪምኒ፣ ምኽንያቱ ዝበዝሐ ሰብሲ ኣብ ስራሕ ኢኻ ትወፍር፣ ቢዝነስ ገለ ናቱ ክገብር ውሑድ ሰብ ኢኻ ትሪኦ። እዋ። ብፍላይ ስነ ጥበባውያን ገለሲ ኣብ ቢዝነስ ብዙሕ ኣይኮንናን ገለ። እዋ። ገሪምኒ፣ ከመይ እዩ ዝኩሉ ምስ ኩሉ ጻዕርን ገለ ዘሕለፍክዮ ክትገብርዮ ንዓኺ ከም ትኽእል እፈልጥ እየ፣ ግን ከመይ ጌርኪ ኢኺ ሓሲብክዮ ንዑ ኣብ ስደት መጺኻ እታ ጸልማት ዝበልክያ ኣብታ ካምፕ ኣቲኻን ብድሕሪኡ ነዚ ኩሉ ጥንሲ መጺኡ በቲ መጺኡ ገለ መጺኡስ ነዚ ኩሉ ድኳን ክትገብርስ ከመይ ኢኺ ኣጠዓዒምክዮ? ከቢድ እዩ። ቅጫ ዓርከይ ኣዝያ ከባድ እያ። ይገርም። ዘሕለፍኩ ኣዝያ መራር እያ። ምስ ኩሉ ዳማሚርካ ማለት እዩ። እዚኣ ዋላ ኢሞሽናል ተኮይነ ዘይተሓዘለይ ዋላ እዚኣ እውን ብጣዕሚ ትኸብደኒ እያ ክገልፃ። እየ። ግን መጀመርያ ኮይኑ ማለት እቲ ክሊፕ ብጥንሲ ከለኹ ተሰሪሑ ምስ ክብደቱ፣ ምስ ምረቱ፣ ምስ ቃንዝኡ ማለት እዩ። ንኩሉ ጼረዮ። ድሕሪኡ ግን ሕርሲ መፅዩ። ተሓሪሰ ማለት እዩ። ማንታ ኮይኖም ኣምላኽ ይመስገን። ጥዑያት ቆልዑት እግዚኣብሔር ድባረኾም። ሉቃስን ኣቢጋይልን ናብዛ ዓለም ኣምፅኤዮም ማለት እዩ። ብሓይሊ እግዚኣብሔር ማለት እዩ። መፅኦም ብድሕሪኡ ሕርሲ ኮይኑ፣ ሕርሲ ናይዚ ዓዲ ከዓ ትፈልጣ ኢኻ። እየ። ከይፈተኻ ማማ ሌዲ ድበሃል ኣሎ፣ ዓመት ኢኻ ኣብ ገዛኻ ኮፍ ትብል ማለት እዩ። እየ። ሕጂ ስፈኒስካ የብለይን ትምህርቲ። ቅድሚኡስ ኣይተማሃርኩን። ከምዚ ኢንትሮ መጀመሪ ገለ ተዘይኮይኑ ስፈኒስካ ብዙሕ ኣይተማሃርኩን ማለት እዩ። እቲ ግዜ እቲ ሽዑ ከይተማሃርካ ቋንቋ ዘይፈለጥካ ናይ ሓደ ዓዲ፣ ሕጊ ከይፈለጥካ ናይ ሓደ ዓዲ፣ ትኣትዎን ትወፆን ዘይትፈልጥ ጥንስቲ ኮይንካ ጥንሲ ብጥንስኡ ማንታ ቆልዑት እሞ ብዘይ ዋላ ሓደ ሓጋዚ ንበይንኻ ኢንሳ ማማ ሲንግል ኣደ ኮይንካ ደቅኻ ክትዕቢ ኣዝዩ ከቢድ። ከቢድ እዩ። ምኽንያቱ ኣቦኦም ኖርወይ ስለ ዝነብር ማለት እዩ። ሕጂ ኣዝዩ ጸልማት ኣብ ዝነበረሉ ግን እቲ ናይ ማማ ሌዲ ህይወት፣ ናይ ኣደ ቆልዓ ህይወት ኣብ ዓመት ሙሉእ ኣብ ገዛ በቃ ሓርኮትኮት እናበልኩ ኣሕሊፈዮ። ከምዚ የጽንዕ ቋንቋ ይፍትን። በቲ ዓቕመይ በቲ ጀሚረዮ ዝነበርኩ ቁሩብ ኢንትሮ ተማሂረ ስለ ዝነበርኩ ብኡ እንዳኸድኩ ኣብ ካምፕ ከዓ ቁሩብ ጽዕር ስለ ዝነበርኩ ብኡ እቲ ናይ ማማ ሌዲ ናይ ዓመት ግዜ ማለት እዩ ምስ ቆልዑት ኣሕሊፈዮ። ካብኡ ሽዑ ትምህርቲ ተመዲበ ማለት እዩ። ጥዑይ ትምህርቲ ስፈኒስካ ደቀይ ንቤት ትምህርቲ የብፅሖም፣ ንስኻ ቤት ትምህርቲ። ኣነ ኣብ ቤት ትምህርቲ ኣትየ ማለት እዩ። ሕጂ ሰጥ ኢለ እቲ ስፈኒስካ ጥራይ ክውድኦ፣ ሰጥ ኢለ ከምዚ ናይ ልጓም ናይ ፈረስ ክኸይድ ገለ ኣይደለኹን። ሓቂ ዘረባ ያሲን ሓወይ ከም ዝፈቱ እየ። ያ። ኩሉ በርባዕቲኡ መሓውርካስ ምኻድ ናብ ኣርባዕተ መኣዝን፣ ኣብቲ ዝሰለጠካ ድማ ተዓልብ ዝብል መርገፂ ነይሩኒ ማለት እዩ። ምኽንያቱ ደይ ዓደይሲ ይፈልጥ እየ ክብረት ከም ደይብለይ። ሕጂ እሱ ስለ ዝሓስኩ ማለት እዩ። ስፈኒስካ ክመሃር ንቦልነስ ዝበሃል ዓዲ ካባይሲ ናይ 45 ደቂቕ ምስ ዝሰደዱኒ ማለት እዩ። ሕሰቦ ንጎ ሰዓት 6 5 ተሲእካ ቆልዑት ኣቑሪስካ ቤት ትምህርቲ ብፂሕካ 45 ደቂቕ ብኣውቶቡስ ተጓዒዝካ ኢኻ ትመሃሮ። እቲ ቦልነስ ትበሃል ካብቲ ናተይ ዓዲ። ሽዑ ሰዓት 5 ኢኻ ትኣቱ፣ ሰዓት 4 ፈረቓ ናብ ሶደርሃም ትምለስ። ሽዑ ደቅኻ ካብ ቤት ትምህርቲ ውፂኻ ደቅኻ ተድርር ኣድሪርካ ተደቅስ ኣብ ገዛ ማለት እዩ። እታ ሙሉእ መዓልቲ ከምኣ ትኸይድ እያ። ትኸይድ 8 ሰዓት ሙሉእ ደቂ 1 ዓመት ቆልዑት ይፍለዮም ማለት እዩ። ሕጂ እዚኣ እንተኾይና፣ እታ 1 ዓመት፣ ደቂ 1 ዓመት ቆልዑት 8 ሰዓት ክፍለዮም እንተኾይነ፣ ስፈኒስካ ጥራይ ክመሃር የብለይን ዝብል ኣብ ርእሰይ ሒዘዮ ማለት እዩ። ካልእ ንተወሳኺ ክመሃር ኣለኒ ገለ ኢለ ሓሲበ ማለት እዩ። ሕጂ ሕክምና፣ ወዲ ሕክምና ኣይፈቱን እየ ኣነ። ከምዚ መርፍእ ሕክምና መድሃኒት ገለ ኣይፈቱን እየ። ኣብዚ ዓዲ እዚ ከዓ እሱ እዩ እቲ ፅቡቕ ስራሕ ደሎ። ማለት እዚ ከነድምዓሉ ንኽእልሲ፣ እዚ ብሕክምናን ከባቢ ሕክምናን እዩ። ሕጂ ኣብኡ ክሰርሕ ግን ኣይክእልን እየ። ኣነ ፎብያ ኣለኒ፣ ከምዚ ናይ ሕክምና ነገር ኣይፈቱን እየ። ሕጂ ተመራሚረ ማለት እዩ። እንታይ እየ ክሰርሕ ዝኽእል? ሕጂ ሓንቲ ነገር ድፈተንኳ ነገር ማለት እዩ፣ ከምዚ ቢዝነስ ክፍትን ደሓን። ስቕ ኢለ ኣብ ጎግል ሰርች እናገበርኩ ከለኹ ገለስ እሳ መፅያትኒ። ደይፍትን ቢዝነስ ኢለ። ሽዑ እቲ ቢልዲንግ ክረኽበሉ ዝኽእል ማለት እዩ፣ ሰርች ክገብር ማለት እዩ፣ ይረክብ። ኣብ ከባቢየይ ምስ ሓተትኳ እታ ጎግል ከኣ ተምፀለይ ማለት እዩ። ኣብቲ ናተይ ከተማስ ክረክብ ከም ድኽእል ትነግረኒ ማለት እዩ። ካብኡ ሽዑ ናብቲ ቤት ፅሕፈት ከይደ። ከይደ ኣነ ከምዚ ማለት ናተይ ትካል ናይ ኣፍሪቃ ትካል ከውፅእ ይደሊ እየ። ከምዚ ገለ ምስ በልኮም፣ እሞ ብኣና ወገን፣ ብኣና መንገዲ ክኸይድ ተኾይኑ እቲ ትካል ይብሉኒ፣ እቲ ቢልዲንግ ክትወስድ ኣለኪ ይብሉኒ ማለት እዩ። ንዓመትን ከባቢ 8 ወርሒ ንኸይድ ማለት እዩ። ሕጂ ይነግሮም፣ ኣነ ቆታት 8 ሰዓት ሲ መንገዲ ሰዓት ከይደ እየ ድመሃር እብሎም። ከኣ ማንታ ቆልዑት ኣለዉኒ ምስ ተመለስኩ ካብ ትምህርቲ፣ ማንታ ደቀይ ኣነ ሲንግል ኣደ ስለ ዝኾንኩ ንዕኦም እየ ዝከናኸን። ሕጂስ ናይ ሰዓት ክንደይ እሞ ከርክበሉ እዚ እቲ ቢልዲንግኩም እብሎም። ጸገም የብሉን እብሉኒ። ሽዑ ንሶም ገዛ ደቅኺ እቲኺ ኣድሪርኪ ኣበላሊዕኪ ንሶም ምስ ደቀሱ ድሕሪ ሰዓት 8 መጺኺ ክትመሃሪ ትኽእሊ ኢኺ ይብሉኒ ማለት እዩ። ዘይተርፍ ጉዳይ ማለት እዩ። ተረፈ ከዓኒ ብዲስታንስ ክንገብረልኪ ይብሉኒ። ማስ ዓይነይ ሓሰኹን ገለ ነገር መስዋእቲ ክኸፍል ኣለኒ፣ ናይ ግድን ህይወተይ ክቕየር ኣለዎ፣ ክሰርሕ ከኣ ኣለኒ ኢለ ስለ ዝሓሰብኩ እውን ርእሰይ ኦኬ ኢለ ፈሪመ ኣትየያ ማለት እዩ። ዳርጋ ዓመትን 8 ወርሕን ምስቲ ቋንቋ ናይ ሽወደን ናይ ተጓዒዘ ዝመሃሮ ማለት እዩ። ልክዕ ምስኡ ለይቲ ለይቲ እንዳተማሃርኩ እንዳኸድኩ ናብቲ ካብ ገዛይ ናብቲ ቤት ትምህርትስ ከባቢ 25 ደቂቕ ተጓዒዝካ እዩ ዝኸውን ብእግርኻ ማለት እዩ። ከምኡ እንዳኸድኩ ለይቲ ከዓ ይምለስ ማለት እዩ። ለይቲ እየ ተፈዲሰ ዝመፅእ ገዛይ ማለት እዩ። ከምኡ እንዳተማሃርኩ ወዲአዮ ማለት እዩ። ምስኡ ከዓ እቲ ናይ ስቨንስካ ትምህርተይ ወዲአ ማለት እዩ። ኣምላኽ ይመስገን ፅቡቕ ወዲአ ማለት እዩ። ድሕሪ ሽዑ እንታይ ይብሉኒ ንሳቶም ማለት እዩ፣ ኦኬ ምሂርናኪ፣ ሕጊ ፍሊጥናኪ፣ ቢዝነስ ኣፍሊጥናኪ፣ ኩሉ ነገር ምሂርናኪ፣ እንታይ እዩ እቲ ናህና መጠረሽታ ይብሉኒ። ሕጂ ኣነ እንታይ ይብል፣ ከምዚ ኡትቢልዲንግ ዝበሃል ኣሎ ምሽ ኣብዚ ዓዲ ሞያ፣ ከምኡ ወሲደ ዶ ናብ ገለ ክእለ ገለ ገለ ኣብ ዝብለሉ ዝነበርኩ ግዜ እዮም ከምኡ ድብሉ ኣለዉ። እሞ ኣነ ብሎም ሽዑ በቃ ምምሻጥ ክእል ስለ ዝኾንኩ በቃ እንዳ መሻጢት ክኸፍት፣ ምስኡ ከዓ ገለ ነገር ናይ ሓበሻ ነገር ዘለዎ ይብሎም ማለት እዩ። ሽዑ በቃ እሞ እዚ ከምዚ ክትገብሪ ድሌት ተለኪ ኮይኑ ንሕና እቲ መንገዲ ከነርእየኪ ኢና፣ ክሳብ ሲስታ ድማ ክንፋነወኪ ምሳኺ ክንከይድ ይብሉኒ ማለት እዩ። ኦኬ ኢለዮም ማለት እዩ። ሽዑ ክሳብ መጠረሽታ ማለት እዩ ኣሳልዮምኒ። እቲ ኣፋርሽ ፕላን ዝበሃል ኣሎ፣ ብዙሕ ሕግታት ኣሎ። ቢልዲንግ ናብ ባንኪ ከይድካ ትወስዶ ኣሎ፣ ኣጠቓቕማ ካሳ ኣሎ፣ ኣጠቓቕማ ኩርቱ ተርሚናል ኣሎ። ኩሉ እዚ ሕጂ ብናቶም ወፃኢታት ገይሮም ኣነ ከም ዝመሃር ገይሮም ማለት እዩ። ሕጂ እሱ ምስ ፈለጥኩ ማለት እዩ ኩሉ ነገር ምስ ወዳእኹ በቃ ክኸፍት እየ ፀጊበ ኢለዮም። ሽዑ ወዲኤ ማስ ተማሂረ። ሕጂ ክኸፍት ድልውቲ እየ ኢለዮም ማለት እዩ። ትኸፍቲ ድልውቲ እየ? ነዋ ድልውቲ እየ። ሕጂ እሞ ገዛ ክንረኽበልኪ ብሉኒ። ሕራይ ኢለዮም ወፂአ ካብኣ ማለት እዩ። እሶም ገዛ ክረኽቡለይ በዚ ከይዶም ኣነ ገዛ ክደሊ በዚ ወፂአ። ድለይ ይበሉንን ኮፍ በሊ ክንደልየልኪ ኢና ኢሎም። ግን ምሻሎ እቲ ደምፁለይ ገዛ ንሳቶም ብርእሲ ሽወደን ስለ ዝኾነ ኣይግድሾም እዩ ኣበይ ይረኽቡለይ። ኣነ ግን ብርእሲ ሓበሻ እየ ክኸዱ። ሓበሻ እንታይ ይፈቱ እየ ዝፈልጥ። ተረዲእካኒ? ሓበሻ ትፈልጥ ኣብ ከተማ ከማኻን ከመይ ኣብታ ከተማ ኢና ምዝንባይ ንፈቱ ከምኣ ማለት እዩ። ተረዲኣትኒ ስለ ዝኾነት ከምኣ ይብል ማለት እዩ። ሓደ ነይሩ ኣብ ጀዋድ ንብሎ ማለት እዩ ይዛረቦ። ኣሌክስ ዝበሃል ኣሎ መሓዛይ ማለት እዩ። ብኡ ገይረ ረኽቦ፣ እሱ ይሕብረኒ ማለት እዩ። ኣሌክስ መፂና እታ ገዛ እዚኣ ንዓ ክብለኒ፣ ውሰድያ እዛ ገዛ ብለኒ። ኣብ ሰንተር እያ ማለት እዩ። ሰንተር፣ እቲ ሰንተር ናይ ሶደርሃምን ሰንተር እያ ማለት እዩ። ሕራይ ኢለ እታ ገዛ ይርከባ ማለት እዩ። ሽዑ ከይደ ንዖም ነቲኦም ደምሃሩኒ ማለት እዩ። ከይደ ገዛ ረኺበ ኢለዮም። እሶም ኣበይ ረኺቦምለይ? ካብ ከተማ ወፂኻ እንዳ ትሬን በረኻ ኣብኡ ረኺቦምለይ ገዛ። ናይ ኣብኡ መን ክመፀኒ? ኣብዚ ረኺበ ኣለኹ ምስ በልኮም በቃ እሶም ዋላ ተሓጒሶም ማለት እዩ። ሽዑ ቀልጢፈ ናብቲ ስራሕ ኣትየ። ናብ ቢዝነስ ዓለም ኣትየ ማለት እዩ። ይገርም። ተለሃይት፣ ድምፃዊት፣ ኣደ፣ ሳዕሳዒት። ይገርም። ናይ ብሓቂ እዩ እቲ ዘሕለፍክዮ ህይወትን እቲ ሕጂ ኸዓ ኣብዚ መፂኺ ነዚ ኩሉ ፀበብታት ቆልዑት ሒዝኪ መማናቱ እሞ ኸዓ በይንኺ ኣብዚ ምብፃሕኪ ኣዝየ እየ ዝድነቕ። ካባኺ እውን ብዙሕ ሰብ ከም ዝመሃር እየ ዝፈልጥ። ኣነ ሎም መዓንቲ እዚ ኮፍ ኢለ ብዙሕ ተማሂረ ኣለኹ ማለት እዩ። ዓወት ሓፍተይ፣ ከም ትፈልጥዮ ግዜ ገደብ ኣለዎ፣ ግዜ ሓፂር እዩ። እንታይ እዩ ናይ ስነ ጥበብ መደብኪ ሕጂ ንመፃኢ? ሕጂ ቁሩብ ከምዚ ሕጂ እውን ኣብ ትምህርቲ እየ ዘለኹ። ካልእ? ካልእ ትምህርቲ እየ ድመሃር ዘለኹ። ክልተ ዓይነት ማለት እዩ። ሓደ ቶታል ነቲ ስቨንስካ ትምህርቲ ዝበሃል መዕፀዊ ገብረሉ ኣለኹ። ሕጂ ክውድእ ድሕሪ ወርሒ ማለት እዩ። ካልእ በዓል ርእሱ ዝተኸኣለ ማለት እዩ። ናይ ፀጉሪ፣ ናይ ሜክኣፕ፣ ናይ ኩሉ ነገር ከዓ ኡትቢልዲንግ ንወስድ ኣለኹ ንሓደ 2 ዓመትን 8 ወርሕን ዝኸውን ማለት እዩ። ሕጂ ኦልሬዲ ዓመት ቀሪበ ኣለኹ። ዓመት 8 ወርሒ ተርፈኒ ኣሎ እቲ ጉዕዞ ማለት እዩ። ሕጂ እዚ እቲ ናይ ስቨንስካ ሕጂ ድሕሪ ወርሒ ክዓፅዎ እየ፣ ክውድእ እየ ማለት እዩ። ስቨንስካ ምስ ተዓፀወ ግን ዳርጋ 65 ሚእታዊት ናብቲ ኣርት ክኸይድ እየ ዝብል። ግን ዋላ ናብቲ ኣርት ክኸይድ እንተ ደኣ ኮይነ፣ ሕጂ ኣነ ብዙሕ ሓላፍነት ኣለኒ ብድሕረይ። ከምዚ ዝበልኩኻ ሲንግል ማማ እየ። ኣቦኦም ኖርወይ ክሳብ ዝሃለዉ ማለት እዩ። ሕጂ በይነይ እየ ዝጎይ ዘለኹ ኣነ። በቲ ደቀይ ክከታተል ኣለኒ ቀዳማይ ማለት እዩ። ካልኣይ ድኳን ክከታተል ኣለኒ። ሳልሳይ እቲ ኡትቢልዲንግ ክከታተሎ ኣለኒ። ራብዓይ ከዓ እቲ ሞያ ናይ ኣርት ራብዓይ ሰሪዐዮ ኣለኹ። ስለምንታይ ራብዓይ ሰሪዕክዮ? ራብዓይ ዲኺ ተፍቅርዮ እንተ ኢልካኒ፣ ነይ ኣይኮነን። ቀዳምነታት እቲ ህይወት ክኸውን ዘለዎ ነገር ዝጠልቦ ሕጂ። እቲ ግዜ እቲ ዓዲ ይጠልቦ እዩ። ሕጂ ከምኡ ክገብር ኣለኒ ማለት እዩ። ሕጂ ኣብቲ ሞያ፣ ሕጂ ኣብቲ ኣርት ክምለስ እንተ ደኣ ኮይነ፣ ከምዚ ምሽ ኣለካ፣ ካባኻ ያሲን ሓወይ፣ ካብ ኩላትኩም ማለት እዩ፣ ከም ኣርቲስት እኹል ሓገዝ ይደሊ እየ ብሓፂሩ ሕጂ። ምክንያቱ ሓንጎል ክሰፍሕ ከሎ ነገራት እንዳሰፍሑ ኩሎም እንዳሰፍሑ እዮም ዝኸዱ። ሕጂ ንበይንኻ ተድምዖ ኣይኮነን ማለት እዩ። ናይ ሓባር እዩ። ናይ ሓባር ስራሕ ስነ ጥበብ እውን ከምኡ እዩ። እወ። ሕጂ ግን ደስ ዝብል ነገር ኣብቲ ናትኩም ሞያ ቅልል ኢሉ ኣሎ ሕጂ። እወ። ብኦንላይን ከምቲ ናይ ቀደም ምጉያይ የድልየካን እዩ። ብራቮ። ግጥሚ ዜማ ተተረኺቡ እወ፣ ኣብ ገዛኻ ድምፂ፣ ኮይንካ ኩሉ ነገር። እታ ናይ ቪድዮ ክሊፕ እያ። ሶደርሃመን መፂና ከዓ እሳ ክንገብራ ንኽእል ኢና። ክንገብራ ንኽእል ኢና። ዓወት ሓፍተይ ኣዝየ ዘድንቐኪ፣ ናይ ብሓቂ ከዓ ገሪሙኒ። ድሕሪ ነዊሕ ኢና ተራኺብና፣ ከምዚ እውን ኣዕሊልና ኣይንፈልጥን ኢና። ብቴሌፎን ኩሉ ሻዕ ቆልዑት ኣለዉ፣ ስራሕ ኣለኺ፣ ገለ ኣለኺ፣ ግን ኣዝየ ተደኒቐ። ናይ ብሓቂ ከዓ ተገሪመ። ዓባይ መምህር ናይ ህይወት ኢኺ ማለት እዩ፣ ናይ ኩሉ ነገር። መርኣያ ከዓ ናይ ብዙሓት ኣብ ስደት ዘለዉ ካባኺ ብፍላይ ከዓ ደቂ ኣንስትዮ ብዙሕ ክመሃራ እየ በዚ ኣጋጣሚ ዝፅውዕ። ኣብ መወዳእታ ክትብልዮ ትደሊ ዕድል ክበኪ፣ ክተመስግኒ፣ ክትብሊ፣ ክትምዕዲ፣ እንቋዕ እዚ ኣይነጠርካያ። ክትነግሪ። ኣይነጥራን እየ ዓወት ሓፍተይ። ኣብዚ ናይ ኢሮፕ ናይ ኣርት ሞያ ናተይ ከይነጠርክዎ ከይሰገርክዎ ከለኹ እንቋዕ ያሲን ሓወይ እንቋዕ ደይነጠርካ ደይዓጽኻያ። ዮናስ ተወልደ። ስቱድዮ ማን ዮናስ ተወልደ። ዮኒ ሓወይ ናይ ኤርትራ መሓዛይ፣ ናይ ልቢ መሓዛይ። ብጀካ እቲ ናይ ሞያና ግደፎ ሕጂ፣ ብልቢ ናይ ልቢ መሓዛይ ካብ ኤርትራ ጀሚርካ ክሳብ ሕጂ ማለት እዩ። በዚ ኣጋጣሚ እንታይ ከመስግኖ ይደሊ መሲልካ፣ ኣብ እንዳ ዮናስ ስቱድዮ ሲ ክልተ ደርፊ ሰሪሐ ኣለኹ ብሽወደን እዚ ካብ ድመጽእ ጥራይ። ኣብዚ ናይ ሽወደን ድመጻኹሉ ግዜ ድማ ኣብዘን ክልተ ደርፈይ ቅርሺ ተቐበለን ካባይ። ከኣኒ ንሽወደን ዝኣተኹሉ እውን ብስፈኒስካ ንኽምዕብል ድማ መንገዲ። ሕመድ፣ ድፋዕ፣ ድፋዕ ክሳብ ሕጂ ሓገዙ ኣይተፈለየንን። ኣብዚ ምስ መጻኹ እውን መጽሓፍ ገዚእለይ እዩ። ስፈኒስካን ትግርኛን ቀልጢፈ ንኽምዕብል ኢሉ 300 ገለን ሂቡ ገዚእለይ እዩ። ድፋዕ፣ ሕመድ እድሪስ፣ ዮናስ ብልቢ እየ ደመስግኖም ማለት እዩ። ዮናስ ብፍሉይ ከኣኒ ኣብ ስቱድዮ ዝገብረለይ ምትሕብባር፣ እቲ ሕውነት ደይኮነስ እቲ ናይ ኣርት ስራሕ፣ ኣብ ስራሕ ዮናሲ በቃ ንገንዘብ ደይሸጣ ንነብሱ እዩ ሞያ ዝቐድም። ዝቐድም፣ ያ። ምሻሎ ኣርቲስት ክሕግዝ ዝጎይ ገለ እዩ። ከምዚ ምሻሎ ብጣዕሚ ንዓይስ ኣብቲ ክበፅሕ ደፊእኒ እዩ ሓፂሩ። ቅርሺ ተቐበለን ካባይ ኣብዘን ክልተ ደርፊ። ኪዲ ጥራይ ኪዲ ገለ እዩ ድብለኒ። ዋላ እቲ ሕውነት ሃሎ ዋላ እቲ ፍቕሪ ይሃሎ ማለት እዩ። በዚ ኣጋጣሚ ንዮናስ ብጣዕሚ እየ ደመስግኖ። ከምቲ ኣብ መጀመርያ ዝበልናዮ ንስምኦን ኣርኣያ ቻንቹ ዕድመን ጥዕናን ኣብቲ ዘለዎ ማለት እዩ። ንክብርቲ ወላዲተይ ርግበ ሓጎስ ዕድመን ጥዕናን ኣብቲ ዘላቶ ማለት እዩ። ንብምሉአን ተላሃይቲ ብፍቕሪ ዝጥምተን ማለት እዩ። ብጣዕሚ የመስግነን። ንብምሉኦም ናይ ኤርትራ ጉሩበይ፣ መሓዙተይ፣ ጋዜጠኛታት፣ ደረስቲ ኩላቶም ማለት እዩ። ብልቢ የመስግኖም። ንካሜራማን ቲጄ ቅጫ ዓርከይ ከዓ ብጣዕሚ እየ ደመስግነኩም። ንሕና ነመስግነኪ። ኣዚና ኢና ነመስግነኪ። ክደጋግሞ ኣይደልን እየ። ናብ ስምዒት ሕጂ ኣትያ ኣነ ካብቲ ዝወዓልናዮ ሓፍትኻ ኣብ ከምዚ ኩሉ ነገር ክትሓልፍ ቃንዛን ስቓይን ከላ ንስኻ ዘይትፈልጦ፣ እስኺ በይንኺ ትቕንዘውዮ እሱታት ተራእዩኒ። ከምኡ እቲ መንፈዓትኪ ወሲደዮ። ሳልሳይ ከኣኒ ብዘይ ዝኾነ ነገር ድውል ኣቢለስ መፅየ ኣለኹሲ ተፃገምለይ ኢለክስ ክንደይ ሰዓት ተጓዒዝኪ፣ ቆልዑት ሓዲግኪ፣ ድኳን ሓዲግኪ፣ መግቢ በላዕና፣ ሻሂ ሰተና፣ ነዞም ተዓዘብቲ ክትሕጉሲ፣ እዚ ኩሉ ካብ ብልቢ እየ ዘመስግነኪ። ብሽመይን ብሽም ተዓዘብቲ፣ ከምኡውን ምስ ዓምና ቲጄ ማለት እዩ። ፀፅቡቑ ሰሰናዩ ዓዓወቱ እየ፣ ከም ሽምኪ እየ ዝምነየልኪ። የቐንየልና። ሓባይብና፣ ከምዚ ክትርእይዎ ዝፀናሕኩም፣ ከምኡውን ሓድሽ ዕላል ሒዝናልኩም መፂና፣ ምስ ሓዳስ ሰብ፣ ምስ ሓዳስ ዕላል፣ ምስ ሓዲስ ሓሳብ፣ ኣብ ዘዘለኹሞ ፅቡቕ ክኾነልኩም እንዳተመነኹ፣ ብሽመይን ብሽም ዓወተይን የቐንየልና። ችርስ ከኣ ኣብ ዘዘለኹሞ። ራሔል።